ሰብኣይኪ ተለዎ እኮ ንዓኺ ኣለኪ ማለት እዩ። ከመይ ገይሩ? ቅድሚ ሕጂ ስድራይ ሃፍታም ኢሎም ዘመርዓውኒ እንታይ ዶ ሒዘ ወፂኤ? ዝረኸብክዎ እኮ ባዕለይ እየ ዝፈልጦ። ሕጂ ኸዓ ንዕኡ ክደግሞ ኣይደልን እየ። ሓንቲ ንእሽተይ ድኳን ገለ ደልየ ነይረ። ትሸየጥ ገለ ኣይትፈልጥን? ንምንታይ ደሊኻ? እሱ ይምልከተካ እንድዩ፣ ንዝደለኹ ይድለ። ሓደ ብሓደ ጉድካ ዘርዚረ እንተነጊረካ ጨርቅኻ ክትድርቢ ኢኻ። ሰኑ፣ ንዓይ ብጣዕሚ ተጨንቕኒ ኣለኺ። ዝሓለፈ ትበኣሱ ነይርኩም፣ እንታይ እዩ ሽግርኩም? ኣታ ሓፍትኻ ስኢላ በጣዕጣዕ እያ ትብል። ስነ ስርዓት ግበር። በጣዕጣዕ ናይ ገዛና ኣይኮነን። በገባብ ኢና ዓቢና። ሓቂኻ ዓርኪ። ኣነ ሕማቕ ሰብ እየ፣ እስኪ ንገረኒ። ተኾንካ ታሳዳ። ኣይኮንካን። ኖ፣ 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 ኖ። ምዃንስ እየ። ከምቲ ንስኺ ንገንዘብ ቀዳምነት ዝሃብክዮ፣ ኣነ ኸኣ ንገንዘብ ቀዳምነት ሰሪዐ ህይወተይ ከመዓራሪ ኣለኒ። ንዓይ ሕጂ ኣብዚ ሕጂ እዋን ፍቕሪ ዝኽሪ እዩ፣ በቃ ዝኽሪ ትፈልጢ ዶ? ዝኽሪ። እንታይ እዋን ካብ ልብኻ ኣውጺኻኒ? ዋ፣ ሳምሪ፣ ኣነ እኮ ምሳኻትኩም ካብ ሻሂ ምስታይ ዝሓልፍ ርክብ የብለይን። ናበይ ናበይ ዳልኩ ተብልዮ ዘለኺ ዘረባ? ድሕሪ ሻሂ ምስታይ። ብገለ ኢሎም ተጸሊሎም መጺኦም ኣብዚ የጸሉና ዓለ ሰውቲ። ጓል ኣብ ክልተ እያ ትቕርቀር። ወይ ጸገም ናይ ስድራ ኣለዋ፣ ወይ ጸገም ናይ ገንዘብ ኣለዋ። ኣብዚኤን እየን ዘለዋ። ወይ ኣብዚኣ ኣለኺ፣ ወይ ኣብዚኣ ኣለኺ። ኣብ ካልእ ከ?